سلام كميت صنحو كبرى تخطتلت لما قدام 18 مازيا 2026 زتدالو حدش زيناتات حزالكم قريبا لخو مكتتالكم يعدم فلما كندبتاتو اب ايرترا استمرقه صحايو تتكا صعز ملكاتن بريزنس سفورقت مال استقبل امباسادراتن ابوغ ايران اسرائيل امريكان غرابتا هاجرات زلو حدش تمعبالتا زملكاتن زبلون كالين زحبر زرزر زيناتات حزنالكم قريبنا لنا نچانلنا سبسكرايب بمغبار كسامو داتا تكاتلونا بخبر نعدمكم امريكا ابلعلي ايران زنبرتو اجدا انت زي تلعيلو مخفات حرمز بزح كم زي صنح ايران تنقيقا امونغو امريكان ايران ككايد صنحه نمولو عالم اب قطباو سغات اتي صنحه متقعتات بتزاماده هادي له ابزلولو غزي ايران ناي حرمز مصابو ملؤ بملؤ كم زخفاتتون زتغلص خوينو اتا هاجر ننا يورانيوم معوال مدبا كم زقارصتون بريزيدنت ترامب حبيرولو ناي امريكا بريزيدنت دونالد ترامب مغلصيو ايران نت اب تحت بايتا ذهبت متو يورانيوم بزي قرما كونات كتركبو كم تسمامعتون زحبر خوينو اتا ذهبت ما يورانيوم ناي مركب مسرح كفصم مخانو ونغاليصلو ات ناي مركب سقمت حدا كاب تقندنت امونغو ايران امريكان صنح ناي سلام زتታት حانيقو حزو صنح خوينو ات طلب حدا كابتم نكوينات ايران امبقع كند محانقو خوين صنح نطب مخانون ناي امريكا وغنات يغلصو امونغو ايران امريكان حدش ركب كجمر كم زخل زحبر دونالد ترامب ناي امريكان ايران وغنات حدش زته اموداتا ناي سومن كجمرو كم زخلون امريكان ايران ابسم كبصحا عبت خلو خم زلون غليصلو ناي امريكا مرح دونالد ترامب كينات ايران كابز جمر كابز تزاربو زتفلالي مجلستات اذن حجي تسفا زهب مخانو ون زحبر وغنات ات بريزيدنت بزح ننحدو زغاچو مجلستات كهب مصنحون منچታት يغلصو ጉዳይ ኢራን ኣብ ሓጺር እዋን ክወዳእ ከም ዘለዎ ወንዝ ገለጸ ዶናልድ ትራምፕ ናይ ሰላም ዘተታት ኣብ መንጎ ክልቲኦም ወገናት ንሓየለ ይኸይድ ከም ዘሎ ኢራን ኣብ ጉዳይ ኒኩለራዊ ኣጽዋር ሓድሽ መንገድታት ተእቱ ከም ዘላን እቲ ንክልቲአን ሃገራት ሒዝወን ዝርከብ ናይ ኒኩለር ጉዳይ መዕረፊ ከም ዝረኸበ ትራምፕ ወሲኹ መግለጹ ውን ይንገር امريكان اسرائيلن ابلع ايران ككايدو صنحه زتفلالي دبدابات نت ناي نيكولر اصوار امدمساس عاب سغمت كم زوسدان ايران اب تحت بايتا غبيراتو صنحت ناي نيكولر اصوار كم زتدمسسون كحبرا صنحه خوينان ابز غزناي تراف مغلص بانصارو ناي ايران ام معوال زركب نيكولر غنا ابوتو كم زلو زرد مخانو منچታት يغلصو اتنا ايران زهبتم يورانيوم ابز حلف عامت امريكان اسرائيلن بمتقعت نفرته ناب حمد كم زغيروا اب تحت مريت كم استقبرن كامن كم صرحت مجلستات كاب حق زرحق مخانو ون زحبرونا ايران منچታት ايران بصلات جاجا كم زي تفلط يحبرو الله ايران بزعبات بريزيدنت ترامب زهابو مجلص زخونه رئيتو كم زي هابت كغلص صنح خوينو امريكان ايران فيت نفيت كوينان زغبرو حدي زوريا زته دحر 5 معلت كفلط مخانوون زحبر زلو خوينو دحر 5 معلت زبقع مس ايران استغبرت تخصدونا يبال سمع كنا واح كم زدلن كم زيدلن كم زي وسنون ترامب حبيرولو اذا خمزيلن كلو ايران بزعباتنا يورانيوم مدباتا ملكيتا انصار نايت بريزيدنت ترامب زهابو مغلص تهب كم زلا منچታት كغلصون كلو وهاب قال كوميتي هاغراو دحنت ايران ابراهيم رازاي هاغرو زهابتم يورانيوم كابتا هاغر وصا ناب كالي هاغر كسغاغر كم زي تقبل بمغلاص امريكا بانصارو كان تغلصت ايران تسمع كم زي كتمتلو حبيرولو ايران ام معوال يورانيوم زلو زته قيح مسمر مخانو زحبرو نا ايران منچታት ناي امريكا بريزيدنت دونالد ترامب نتزهبت مع عقر يورانيوم زخنت هاجر كتوسطو مسل كم زي بلا سلامه مفرا يورانيوم لعلاو مسر ايران مخانو اتم منچታት وسخوم يغلصو وهاب قال منيسر وصا غدا ايران اسماعيل باغاي ونت ترامب زهابو مغلصي ملؤ بملؤ كنصقوم كلو باغاي نماكن زينا تاسني ماب زهابو مغلصي ات امريكا تطلبو زلا زهابت ما يورانيوم نيران قدس فرياتا سلازخونه نزخونه هاجر كم زي تهب حبيرولو ننا يورانيوم نيكولر غداي نت امونغو امريكان ايران زكايد زلو ناي سلام زتا ناب عصو معصو كيبصحو ابسغلو زلو اوان عباي بريطانيا اب غداي مصابو حرمز سفيح وتهدرو بركتو خدغبر مخانا لوخناي تهاجر مغلاص وتحبيرولو بريزيدنت امريكا دونالد ترامب نت بفرنساين عباي بريطانيان زمرح بزحات هاجرات زتقلل اب حرمز سغمتو ناي موسى تبغسو غزيو زي حلو مخانو بمغلاص اتن هاجرات ناي سلام سم ابز بصحلو غزي ناي امريكا سرايتا مدغاف كم زبصحا غليصو
ናይ ኤሮጳ ናይ ኪዳን ሰሜን አትላንቲክ ሓይልታትን አሜሪካ ዘቕረበትለን ጠለብ ካብ ምምላስ ተቆጢበን ከም ፀንሓን ኣብዚ ግዜ ብገዛ ፈቃደን ኣብ ሕርሙዝ ወፍሪ ክገብራ ይሓታ ከም ዘለዋውን ክሕበርን ከሎ ኣብዚ ግዜ ናይ አሜሪካ ሰራዊት ዝኾነ ደገፍ ከም ዘየድልዮ ይገልጽ ከም ዘለውን ምንጭታት ይሕብሩ። ነቲ ናይ ምዕጻቡ ሕርሙዝ ወተሃደራዊ ሓይሊ ናይ ምልኣኽ ስጉምታ መልኪቱ ኣምባሳደር ክርስቲያን ተርነር ኣብ ዋሽንግተን ኣብ ዝተኻየደ መደብ ኣብ ዝሃቦ መግለጺ እቲ ወፍሪ ንብዙሓት ሃገራት ከጠቓልል ምዃኑን ነቲ ሰራዊት ናይ ምውፋር ስጉምቲ ኣብ ዘላቒ ሰላም ዕላማ ዝገበረ ምዃኑ እውን ሓቢሩ ኣሎ። እቲ በዓሉ ዝውንኖ ናይ ትሩዝ ሶሻል ማሕበራዊ ሚድያው ኣብ ጽሑፎ ዶናልድ ትራምፕ ኩነታት መጻቡ ሕርሙዝ ኣብዚ ግዜ ኣብቅዒ ዘሎ ድሕሪ ምባል ኣብዚ ግዜ ካብ ኔቶ ይኹን ካሊእ ሃገር ሓገዝ የድልየናን እዩ ናብቲ ማያት ክመጻ ዝሓስባ ሃገራት ነዳዲ ክጽዕና እንተዘይኮይኑ ንዓና ክሕግዛ ክሓስባ የብለን ምባል እውን ተሓቢሩ ኣሎ። ኣብዚ ግዜ ካብ ዝኾነ ሃገር ደገፍ ከም ዘየድልዮ ኣብቲ ሓገዝ ዘድልዮ እዋን ነተን ሃገራት ሓቲቱ ኣወንታዊ ምላሽ ከም ዘይተዋህቦ እውን ዝገልጽ ትራምፕ ናብቲ መጻቦ ሓይልታትን ከዋፍራ ዝሓተተ ሃገራት ኣይትምጽኣ ረሓቓ ኢለየን ክብል መጽሓፉ እውን ተሓቢሩ ኣሎ። እዚ ከምዚ ኢሉ እንከሎ ወሃቢ ቃል ኮሚቴ ሃገራዊ ድሕነት ኢራን ኢብራሂም ራዛይ ኣብ አልጀዚራ ብዝሃቦ መግለጺ ኢራን መራኸብ በቲ መጻቦ ክሓልፋ ዝኾነ ክፍሊት ከም ዘይትገብር ዘፍለጠ ኮይኑ ኣሜሪካ ግን ኣብቲ ከባቢ ከም ዘይትርሓቕ ምግላጻ ብኣንጻሩ ይፍለጥ። ኢራን ኣብዚ እዋን እዚ ምስ መውሓስ እቲ መጻቦ ዝተኣሳሰር ክፍሊት ዝውስን ረቂቕ ሕጊ ተዳሉ ከም ዘላን በቲ ማያት ምሕላፍ ምስ ናይ ኢራን ወገናት ምትሕባር ጥራይ ክኸውን ምዃኑ እውን ገሊጻ ዘላ ኮይና ኣሜሪካ ነቲ መጻቦ ክትከታተሎ ከም ዝኾነት ድሕሪ ምግላጻ ቁፅር ናይቲ መጻቦ ካሊእ ዘይተፈትሐ ገድል ክኸውን ከም ዝኽእል እውን ይንገር ኣሎ። ወሃቢ ቃል ኢብራሂም ረዛይ ብዛዕባ ምሕላፍ መጻቦ ሕርሙዝ አመልኪቱ ኣብ ዝሃቦ ፍሉይ መግለጺ ካብ ኣሜሪካን እስራኤልን ዝመጻ ተጻብዕቲ ወተሃደራዊ መራኸብ ኣብ ትሕቲ ዝኾነ ይኹን ኩነታት በቲ መጻቦ ክሓልፋ ከም ዘይፍቀደለን ናይ መሓዙት ሃገራት መራኸብ ብመሰረት ኣቐዲመን ምስ ሓይልታት ኢራን ዝገብርዎ ምውሃድ ክሓልፋ ከም ዝኽእላ እውን ገሊጹ ኣሎ። ብተወሳኺ እውን ኢራን እቲ መጻቦ ኣብ ምምራሕ ወይ ምውሓዝ ዝኾነ ይኹን ናይ ኣሜሪካ ተራ ከም ትነጽጎ ክገልጽ እንከሎ ኣሜሪካ ኣብቲ መጻቦ ክጸንሕ ምውሳና ታሪኻዊ ጌጋ ምዃኑ ሓቢሩ ኣሎ። እዚ ከምዚ ኢሉ እንከሎ ቅድሚ ሕጂ ንልዕሊ 2 ኣዋርሕ ተዓጊተን ጸንሓ መራኸቢ መጻቦ ሕርሙዝ ይሓልፋ ከም ዘለዋ ተገሊጹ። ማሪን ትራፊክ ዝተባሃለ መርበብ ሓበሬታ መራኸብ ብመጻቦ ሕርሙዝ ይሓልፋ ከም ዘለዋ ገሊጹ። ብመሰረት መርበብ ሓበሬታ ሓያሎ ነዳዲ ፈሳስን ጋዝን ኬሚካላትን ጻዕና መራኸብ በቲ መጻቦ ክጓዓዛ ይረኣያ ከም ዘለዋ ገሊጹ። ፕሬዝዳንት አሜሪካ ዶናልድ ትራምፕ አሜሪካ ምስ ኢራን ኣብ ማእከላይ ምብራቕ ነገራት ኣዝዩ ጽቡቕ ይኸይድ ከም ዘሎ ዝገለጸ ኮይኑ ኣብ መወዳእታ ሰሙን ዘተ ከም ዝካየደን ኣብዚ ሕጂ እዋን ክብሎ ዘይክእል ገለ ጽቡቕ ዜና ኣሎ ክብል ተዛሪቡ። ትራምፕ ትማሊ ኣብ ትዊተር ገጽ ኣብ ዘርግሖ ሓይሊ ባሕሪ አሜሪካ ምስ ኢራን ዝተገበረ ስምዕ 100% ክሳብ ዝፍጸም ወደባት ምዕጻው ክቕጽሎ ከም ዝኾነ ገሊጹ። ኣፈ ጉባኤ ፓርላማ ኢራን መሐመድ ባጋር ጋላቤፍ ዶናልድ ትራምፕ አሜሪካ ምስ ኢራን ኣብ ዝተኻየደ ኩናት ተዓዊታ ክብል ዝዛረቦ ዘሎ ሓሶት ከም ዝኾነ ብምግላጽ እንተኾነ ግን ብኣንጻሩ ኣሜሪካ እገዳ እንተዳ ቀጺላ መጻቦ ሕርሙዝ ክፉት ክኸውን ከም ዘይክእል ገሊጹ። መራሕቲ ኤሮጳ ኣብ ዝሃቦ መግለጺ ድማ ፕሬዝዳንት ፈረንሳይ ኢማኑኤል ማክሮን ቀዳማይ ሚኒስትር ዓባይ ብሪጣንያ ኬር ስታርመር ትማሊ ኣብ ፓሪስ ኣብ ዝተኻየደ ኣኼባ ኣስታት 4 ሃገራት ብዛዕባ ምኽፋት መጻቦ ሕርሙዝ ከም ዝተዘራረቦን ኬር ስታርመር ዓባይ ብሪጣንያን ፈረንሳይን ኩነታት ኣብ ዝፈቕደሉ ኣብ ሰላም ምክልኻልን ጥራይ ዘተኮረ ኣህጉራዊ ተልእኾ ክመርሐየን ክብል ኣብ ባሕሪ ዝግበር ናጽነት ምጉዓዝ ንክሕግዛ ከም ዝወጠና ገሊጹ። እዚ ከምዚ ኢሉ እንከሎ ፕሬዝዳንት አሜሪካ ዶናልድ ትራምፕ ቻይና ብምኽፋት መጻቦ ሕርሙዝ ኣዝያ ሕጉስቲ ከም ዝኾነት ዝገለጸ ኮይኑ ትራምፕ ፕሬዝዳንት ቻይና ዢ ጂንፒንግ መጻቦ ሕርሙዝ ክፉት ምዃኑ ወይ ድማ ብቕልጡፍ ምኽፋቱ ኣዝዩ ሓጉስ እዩ ዘሎ ኢሉ። ፕሬዝዳንት አሜሪካ ካብ 14 ክሳብ 15 ግንቦት ናብ ቻይና ኣብ ዝገብሮ ዑደት ምስ ዢ ጂንፒንግ ዝገብሮ ዘተ ፍሉይን ታሪኻውን ክኸውን ይኽእል ኢሉ። ፕሬዝዳንት ኢሳያስ አፈወርቂ ኣጋዥ ከም ዝተቐበለ ተገሊጹ። ፕሬዝዳንት ኢሳያስ አፈወርቂ ናይ ኣምባሳደራት ጃፓን ህንድን ናይ ስራሕ ወረቐት ከም ዝተቐበለ ክግለጽ እንከሎ ናይ ተንቀሳቐስቲ ኣምባሳደራት ብራዚል፣ ስሎቫኪያ፣ ካናዳ፣ ታይላንድን ኣርማንያን ወረቐት እውን ከም ዝተቐበለ ተሓቢሩ ኣሎ። ኣብቲ ኣብ መቐበል ኣጋዥ ደንደን ዝተኻየደ ናይ ምርኻብ ስነ ስርዓት ነፍሲ ወከፍ ኣምባሳደር ናይ ሃገሩ ወኪል ብምዃን ካብ መራሕቲ ሃገራት ናብ ፕሬዝዳንት ኢሳያስ አፈወርቂ መልእኽትታት ከም ዘሕለፉ እውን ክፍለጥ ተኻኢሉ ኣሎ። ብኻልእ ዜና መንገዲ ኣየር ኢትሃድ ናብ ኤርትራ በራታት ይጅምር ከም ዘሎ ተገሊጹ። መንገዲ ኣየር ኢትሃድ ካብ 17 ሚያዝያ 2026 ጀሚሩ ካብ አቡዳቢ ናብ ኣስመራ ኤርትራ ሓድሽ በራታት ይጅምር ከም ዘሎ ተገሊጹ።
ኣብ ኤርትራ ዝዓበየ ናይ 30 ሜጋዋት ናይ ፀሓይ ተተካኣ ሰዓት ትካል ከም ዝተመረቐ ተገሊጹ። ብመሰረት ኣብ መንጎ መንግስቲ ኤርትራን ባንኪ ልምዓት ኣፍሪቃን ኣብ ደቂ ኣምሓራ ክህነፅ ዝተወጠነ ናይ 30 ሜጋዋት ፀሓይ ተተካዊ ሰዓት ኣብ ወርሒ መጋቢት 2023 ብዝተበፅሐ ስምምዕ መሰረት ህንፀቱ ተዛዚሙ ከም ዝተመረቐ ተገሊጹ። ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል። ኣብ ዝቕፅሉ ዝፍነው ዜናታት ብቐዳምነት ክበፅሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም።